በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በእምነት ነቅሑ በሰማይ ልብነ በእንተ ስም ዝናነ ወረሰነ ድለዋን ኢየሱስ ክርስቶስ ዝነው አምላክነ። ቅዱሳን 24 ሰዓት ኣብ ቤት እግዚኣብሔር ኣምላኽ ስለ ዝውዕሉ እሶም ዘተንከፍዎ መሬት ኢና ንትክፍ ዘለና ክብርን እግዚኣብሔር። ስለዚ በዚ ሰለስተ ደረጃ ንሪኦ ናይ ፀሎት ማለት እዩ። ከመይ ኢልናኸ ክንፅሊ ይግበአና ወይ ድማ ፀሎት ክንገብሮ ከመይ እንታይ እዩ ብኸመይ እንታይ ክንገብር ኣለና ዝብል ነገር ድማ ብትዕቢት ዘይኮነን ብትሕትና እንፅልዮ ፀሎት ናይ ትዕቢት ቃላት እናሓወስና ዘይኮነ ትሕትና። ኣብ ወንጀል ሉቃስ ምዕራፍ 18 ካፍቐድ 19 ስጋ 14 ዘሎ ታሪክ እንተተመልኪትና ብዛዕባ ሓደ ተጋውን ፈሪሳዊን ታሪክ ኢና ንመልከት። እንሆ ሓደ ፈሪሳዊ ነበር ይብሎ ጎይታና ንኣምላኽና መድሓኒና የሱስ ክርስቶስ ኣብ ቅድሚ እግዚኣብሔር ኣምላኽ ወይ ድማ ኣብ ቅድሚ ፊቱ ቆይሙ ፊት እግዚኣብሔር ኣምላኽ ኸበይ ፈልጦ ኢና ገፁ ምሻዕና ምንፅም ብዩ ገጽ እግዚኣብሔር ኣምላኽ ናብ ንፅልየ ስፍራ ኣብ ፊቱ ቆይሙ እግዚኣብሔር ኣምላኽ ኣነ ዕሽር ኸፍል ኣነ ናብ ቤት ካብ መላለስ ኣነ ንሰብ ኩፋ ኣይገብርኒ ኣነ ንሰብ ምፅዋት እናበለይ ፀሎት ዝገብር ነይሩ። ብድሕሪ እዩ ዝተዛረቦ ናይ ትዕቢት ቃል ነይሩ። ኖ እግዚኣብሔር ኣምላኽ ከምዚ ተጋውዚ ይኮንኩን ከምዚ ሓደ ኣይኮንኩን ኣለ እንፅልዮ ፀሎት ከንሕና ዝበለ ፀሎት እዩ። እግዚኣብሔር ኣምላኽ ናብ ቤትካ ተመላሊሰ ይዝምር ዝዲና ንብል እግዚኣብሔር ኣምላኽ ናብ ቤትካ ተመላሊሰ ቅዳሴ ቅዱስ ነስዲ ፀሎትና እዚ ክኸውን ኣይግባእ። ኣብ ቅድሚ እግዚኣብሔር ኣምላኽ ከምቲ ተጋዊ እግዚኣብሔር ኣምላኽ ኣዳሃረና እንዳተፀፀትና መሓረኒ ይቕረ እንዶበለለይ እግዚኣብሔር ኣምላኽ በደለይ ኣነ በዲለ ንሰብ ደይኮንኩ ንዓኸ ኣበዲለ ንብፃኣይካ ከም መጠን ነፍስኻ ኣፍቅሮ ንዝተባህለ ትእዛዝ ጥሒሰብ እግዚኣብሔር ኣምላኽ ንዓኸ ኣበዲለ እግዚኣብሔር ኣምላኽ ናብ ቤትካ ተመላሊሰ ንዝሰራሕክዎ ገንዘበይ ዕሽረይ ክኸፍል ዝግበአኒ ሰረቕኩኻ ስለምንታይ ኣምልካስ ንሆ ህዝበይ ዕሽረይ ሰብቁሎ ኢሉ እግዚኣብሔር ኣምላኽ። እንሆ ዕሽር ድማ ብገንዘብ ጥራይ ኣይኮነን። እንሆ ካብተን 24 ሰዓታት 2 ሰዓት ክውፍየልካ ዝግበአኒ ዕሽር ሰረቕኩኻ። 2 ሰዓት ናይ እግዚኣብሔር ምዃን ንፈልጠኒ ኣብ 24 ሰዓት 2 ሰዓት ናይ እግዚኣብሔር ኣምላኽ ኣብ ሂወትና ማንም ኣይምልከታና ነ ዘ 2 ሰዓት ናይ እግዚኣብሔር ኣምላኽ ሂብና እዩ 22 ሰዓት ወፊልና እዩ 2 ሰዓት ግን ናይ እግዚኣብሔር ኣምላኽ ከምቲ ካብ ደሞዝና ከመይት ዓሰርተ ንውፍዮም ካብ 24 ሰዓት ድማ 2 ሰዓት ንእግዚኣብሔር ክንህብ እዩ ተኣዚዝና። ስለዚ ፀሎት ክንፅሊ ከለና ድማ ብትሕትና ርእስና ኣድኒና እግዚኣብሔር ኣምላኽ በደለኛ ነዚ ነገር እዚ እንዳተዛረብና ፀሎት ክንፅሊ ይግባእ። ካልኣይ ፀሎት ክንፅሊ ዝግበአና ዓበይ ነገር ካብ ቂብር ሕብና እንታይ ዝበሃል ኣሎ ናይ ምስሊ ኣቦታት ቂም ሒዝካ ፀሎት ሰዓል ሒዝካ ስውቆት ኣይከኣል ዝተቐየመ ፀሎት ይበፅሕ ፀሎቱ ለመስተ ቀይም ኢ ውክፍት ውእቱ በቅድሚ እግዚኣብሔር ንሓደ ቅመን ቂመኛ ቂም ኣብ ልቡ ቐሚጡ ዘሎ ሰብ ኣብ ቅድሚ እግዚኣብሔር ኣይበፅሕ ክንቄም ኣይግበአና። ካልኣይ ድማ ሰዓል ዝሓመመ ሰብ እንዳ ሰብኣት ክሰርቕ ምስ በለ መንጎታ ሰዓላት ይመፅ ይስዕል እሞ ሰብ ገዛ መፂኦም ሕዝቦ። ስለዚ
አብ ህይወትና ድማ ክንገብሮ ዝግበአና ናብ ቤት እግዚአብሔር ቀድመ መምፃና ልብና ፅሂና ምናልባት ይኸብድ ይኽእል እዩ። ኣብ ልብና ዘሎ ቂም ንክንገድፎ፣ ኣብ ልብና ዘሎ ንብፃይና ንክንሓገሉ ከቢድ በደል ክብድለና ይኽእል እዩ። ግና ኸ መምህርና ሃርያ ቅዱስ ጳውሎስ እንታይ ይብለና? ቅልስና ሲ ምስ ደምን ስጋን ዝለበሰ ዘይኮነስ ምስ ገዛእተ ፅልመት ምስ ስራዊ ሰይጣን ምስ ስራዊ ታጋንንቲ እሱ ይቐልሰና። ምስ ከማና ዝመልክዑ ሰብ ኣይኮነ። ምስ ከማና ተተባሂስና ሞ ዜርና ዜርና ምስ እግዚኣብሔር ንባስ ኣነ ንስኻትኩም ንስኻትክን ብመልክዕ እግዚኣብሔር ስለተፈጠረ እንድሕር ንበፃ ኢና ቐይምናዩ ንእግዚኣብሔር ኢና ንቐይም እንድሕር ንብፃኢና ይቕረ ዘይበልናሉ ድማ እግዚኣብሔር ቕረክብለና ይፀተ። ስለምንታይ ጴጥሮስ ናብ ጎይታና ንኣምላኽናን መድሓኒና ኢየሱስ ክርስቶስ ኣብ ዝመፀሉ ናብ ጎይታ ኣብ ዝቐረበሉ ግዜ ጎይታ ሓወ ይበድልኒ እምበር ሸዓተ ግዜ ዶ ክሓርገሉ ስገሲ ስለ ሸውዓተ ግዜ ዶ ክፅሞሞ ብእግራውያን ኣብቲ ሰዓት እቲ ሸውዓተ ፍፁም ስለዝነበረ ኣይፋል ሸውዓተ ግዜ ስራ ሙሉእ ዕድሜኻ ይቕረ ክትብለሉ ንበር ክንደይና ንሕና ኸ ንሓውና ንብፃኢና ንወዲ ማሕበርና ይቕረልና ሉ ዘለና ስለዚ እግዚኣብሔር ኣምላኽ ሙሉእ ዕድሜኻ ይቕረበልካ በለ ንዓነኸ እግዚኣብሔር ኣምላኽ ንዕረ ክንደይ ይቕረ የብለና ይቕረ ንደየብና። ስለዚ ፀሎት ቅድሚ ምግባርና ንእግዚኣብሔር ይቕረ ክንብል ይግባል። ሳልሳይ ጸሎት ቅድሚ ምግባርና ወይ ድማ ጸሎት ኣብ ንገብረሉ ግዜ ክነንብብ ዘይኮነን ብልቢ ክነስተማቕር ክነስተንትን እዩ ዝግበአ። እቲ ምንታይ ንባብ ሓሳብ ናብ እግዚኣብሔር ኣይወስደና። ናይ ጸሎት መፅሓፍቲ ኣለዉ ብንባብ እነብፅሖ ግዜኡን ሰዓትን ኣለዎ። ጸሎት ኣብ ንገብረሉ እቲ ጸሎት ኣብ ዝግበረሉ ግዜ ግን ይእዳውና ናብ እግዚኣብሔር ዘርጊሕ ኦ እግዚኣብሔር ኣምላኽ ርህሩህ መፍቀር ሰብ ዝኾንካ ስለ ኩሉ ነገር ተመስገን። ስለዚ ነገር እዮም ቅዱሳን ኣቦታት ሃዋርያት ነዚ እንዳብሉ እዮም እታ ቅድስቲ ዝኾነት ኣደ ናይ ሸውዓተ ወርሒ ዝኣክል ስጋኣ ተሰዊርዎም ዝነበረ ብክልተ ሰሙን ስባዕ ብምእታው ስጋኣ ክግለፀሎም ዝኽኣል ናይ ሸውዓተ ወርሒ ንሕና ኸብ ህይወትና ነዚ ነገር እዚ ብምንባብ ክንገብሮ ክንክእል የብልና ብምስትንታን። ከምዚ ሓደ ቅዱስ ኣቦ ዝገበርዎ ኣብ ግዜ ፀሎት ኣቡነ ዘበሰማያት ክደግሙ እንከለዉ ናብቲ ኣቡነ ዘበሰማያት ቅድሚ ምእታውና እዩ እዚ ናይ ፀሎት መጀመርታ ክንገብራ ዝግበአና ነገራት እዩ። ብጀካ ኣቡነ ዘበሰማያት ካልእ ኣይደግሙን እዮም ነይሮም። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ኣብ ሰማያት ትነብር በቃ ስምካይ ትቀደስ ትብል ኣይቀፀሉ መልኣክ እግዚኣብሔር መፅ ስምካይ ትቀደስ መንግስትኻ ትምፃእ እዚ ኩሉ ከናበይ ክትገድፎ ቀፅል በሎ ከመይ ገይረ እዛ ፍሪት ዝኾነ ጣዕሚ ኣብ መሬት ዘይኮነ ብስጋ ዘርብሐኒ ዘይኮነ ብስጋ ዝኸድነኒ ዘይኮነ ብስጋ ጠለየለዮ ዘብልዐኒ ዘይኮነ ናይ ሰማይ ህይወት ዝህበኒ ኣቦ ስለ ብፍቓዱ ብፍቕሪ ስለ ዝኾነለይ እታ ፍቕሪ ካብ ደሳነ ምውፃእ ብያ ስለዚ ኣይቅፅል ብዙሕ ዓመታት ድማ ኣብ ሰማያት ትነብር ኣቦና ክብለ ሪኦ ንሕና ኣብ ሰማያት ከምዚ ኢልና ዲና ፀሎት ንገብር ስለ ነቲ ስራሕና ክሰልጠና ስለ ንእግዚኣብሔር ኣምላኽ ኣብ ሂወትና ክገብረልና ዝግብኦ ነገር ዲና ንፅልዮም ወላስ ቅልጥፍ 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 እንዳበልና ስለቲ ፀሎት ክንውድኦ ዝግበአና። መፅሓፍ መነኮሳት ድርሳን ሸውዓተ ኣረጋዊ መንፈሳዊ ሰይጣን ፀሪፍ ዝበሃል ኣሎ። እዚ መንፈስ እዚ እንታይ እዩ ዝገብር? ከምዚ ዓይነት ኣብ ግዜ ፀሎትና እንዳፀለና ሓሳብና ንስረቕ መንጎ እንዳፀለኻ ስለ ስራሕ ንረኣየካ ኣብ መንጎ ፀሎት እንዳፀለኻ ስለ ዝተባኣስካያ ሰብ መፀካ ኣብ መንጎ ፀሎት እንዳፀለኻ ስለ ሸዓተ ምገባ ምግቢ ኣብ መንጎ ፀሎት እንዳፀለኻ ስለ ተምትረኽበን ደሞስ ኣብ መንጎ ፀሎት እንዳፀለና ስለ ቤተሰብና ወዳት እንተኮይኑ ስለ ፍቃሪትና ወለ እንተኮይኑካ ስለ እዚ የምፅ ስጣነ ፀሪፍ ይበሃል።
አመንጎ በመስንታን ኮይኑ ኦ እግዚአብሔር አምላክ መሐረን ለፍሐዲ ፎዝ መንፈስ ክፉ መንፈስ ይትባል እትዝጎብሮ ትረሰና ካፍትዝጎብሮ ንእሽተይ ሜላ ግን ቅዱሳን ጽሮፉ ጽሮፉ እንደላ ብቅዱስ ቅዱስ ጸሎት ነው ጽሖ ማለት እዩ ኣብ ሰማያት ነብር ኣቦና ስካይ ቅዱስ መንግስትካ ዝብል ዓይነት ኣባፃፅሓ ጸሎት እንድሕርና ብፅሕ ኮይና ብቅዱሳን ጽሮፉ ኣብ መንጎ ክፉእ መንፈስ ብመተት ገይሩ ኣብ መንጎ ጸሎት እንዳገበርና ዘርእየና እዋናት ኣሎ ሓሳባትና ብትን የብሉ ስለ ንእግዚኣብሔር ኣምላኽ ክንዲ ኣበለልና እናነባዓና ንእግዚኣብሔር ኣምላኽ ብጸሎት እናሓቶ እንታይ ዝገብር ንብዓት ደይኮነን ክፉእ ነገር ኣብ ሓንጎልና እዩ ዘምፅእ ስለዚ ካብዚ ዓይነት መንፈስ ክንወፅእ እንተኮይንና ኣብ ልብና ዘሎ ቂም ክንኣሊ ኣብ ልብና ንዝመፀና ትዕቢትን ትዝህርትን ዝበሃል ኣሎ ትዕቢት ብግሉፅ ዝረአ ነገር እዩ ትዝህርት ኸ ብደገ ዘንፀባረቕ ነገር ነዚ ዓይነት ትዝህርቲ እንዳረኣየ ነቲ ብምስትንታን ንኸይንፅልዮ ስለዚ ቃለሰና እግዚኣብሔር ብክን መጀመርታት ጸሎት ምግባርና ኦ እግዚኣብሔር ኣምላኽ ኣብ ልበይ ዘሎ ትዕቢት መንፈስ እለዮ ኦ እግዚኣብሔር ኣምላኽ ንመፃየ ተቐይመ የለኹ ንኸይቅዮም እግዚኣብሔር ኣምላኽ ደግፈኒ ስለምንታይ ኣብ ሰማያት ነብር ኣቦና ቅድሚ ምባልና ውን ንጎንና ዘሎ ሓዊ ክነፍቅር ኣለ ራብዓይ ናይ መወዳእታ እናፀለና ክንገብሮ ዝግበአና ብእምነት ክንፅሊ ክንክእል ኣለና ቅዱስ ሃርያ ቅዱስ ጴጥሮስ ጎይታናን ኣምላኽናን መድሓይናን ኢየሱስ ክርስቶስ ብሩባሩባ ማይ ክመፆም እንከሎ ፈሪሖም እዮም ብልክዕ ጎይታን ጎይታ እንታይ ዶ ሰሓበኒ ናባኻ ክመፅእ ኣፍቅደለ ፈቃድ ዝኾነ እግዚኣብሔር ኣምላኽ እእዳዊ ዘርጊሑ ንዓ መንፈስ ብናይ ዝሙት ድዩ ብናይ ዓለም ሓሳብ ድዩ ብናይ ፍቅሪ ገንዘብ ድዩ ብናይ ግዜ የብልና ዝብል ኣመለኻኽታ ድዩ ብናይ ድቃስ ቤት እግዚኣብሔር ኣምላኽ ክንመፅእ ከለና ሽትክቅስ ዝብል መንፈስ ድዩ ኣሲርና ንዘሎ እግዚኣብሔር ኣምላኽ እእዳዊ ዘርጊሕልና እዩ ጴጥሮስ ኣብዚ ሰዓት እዚ እንታይ ገይሩ እስከዛ ፍርቂ በፅሐ ኣብ ፍርቂ ግን ንታሓት እንተረኣየስ ባሕሪ ባሕሪ ከይፅሕ ወይታይ ጠለቕኩ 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 እምነት ጎዲሉ መሊሱ እውን ሃርያ ቅዱስ ጴጥሮስ ኣብቲ ጎይታናን ኣምላኽናን መድሓይናን ኢየሱስ ክርስቶስ ኣምላኽ ምዃኑ ነጊሩ ቅዱስ ዝኾነ ስጉኡ ክብር ዝኾነ ደሙ ኣብ ዝሃበሉ ግዜ እሱ ዝኣክል ወሲዶም ተዋሂቦ ከሎ ሃርያ ቅዱስ ጴጥሮስ ወይታያይ ክሕደካኒ ክሳብ መስቀል ምሳኸዕ ዝብል ዝነበረ ትፈልጦ ዲኻ ምስውንስ ኣይፈልጦን እምነት ይጉድሉ ከም በዓል ቅዱስ ስምዖን ሰፋይ ጫማ ግን እንታይ እዮም ገይሮም ነቲ ክኸውን ፍፁም መስተንክር ዝኾነ ነገር ኣብ ወንጌል ጎይታናን ኣምላኽና መድሐንና የሱስ ክርስቶስ እምነት እንተለትኩም ነዚ እምባ ካብቲ ናብ ዝነዓ ዝብል ክኾነልኩም እዩ ዘተባህለ ነገር ብግብሪ እቶም ዓረማውያን ስለ ዝሓተትዎም ብግብሪ ንኸርኢ ንቅዱስ ስምዖን ሰፋይ ጫማ እዩ ብእምነቱ ዝተመስከረሉ እዩ እምባ ኸነቓነቕ እምባ ኸድዕስ ዝተኸኣሉ ኩላህና ካለና እዩ ካለና ድዩ ካለና እዚኦም ጥራይ ዝካኣሉ ማለት እዩ ካለና ኣይካኣለና ማለት እዩ ሪሕኩም እዩ ፍፁም እምነት ይሃለወና ብሓይሊ እግዚኣብሔር ኣምላኽ ዘይከኣል ነገር የለን እንታይ ንብል ኢና ግብፃውያን ላይ ቤታ ኣምላኽ ትግለፅ ኣሎ ወይ ንዕና ኣይትመፅ እንያ ኣላ ንገዚ ቦታ ስተጠኢላ ኣላ ንኸይንሪኣ ዘሸፈነና ዘሎ ግን እምነትና እዩ እምነትና ጎዲሉ እስ ዝኾነ ኣደ ቅዱሳን ዝኾኑ እግዚኣብሔር ኣምላኽ ዝበሎ ብቓሉ ዝተዛረቡ ይኮነ እንዲ ብስመይ ኣብ ዝተኣከብኩም ኣብ ማእኸልኩም ኣለኹ ኣብዚ ፀዋዓኩም መፀኩም እዩ ከም በዓል ቅዱስ ድርሳነ ሚካኤል ገድሊ ሚካኤል ክንበብ እንከሎ መላእኽቲ ኣሸማቶም ክፅዋዕ እንከሎ ከም ፍጡነ ረድኤት እዮም ጥብ ዝብሉ
ነዚ እምነት ዝክነ ጥሪ እግዚኣብሔር ይደግፈና ፀሎት ድማ ክንገብር ይግበአና። እዛ እምነት እዚኣ ወስኸኒ ኣብቲ ሰዓት እቲ ኣቶም ሰብ ጎደሎ እምነት ምስ በሎም እግዚኣብሔር ጎይታናን ኣምላኽና መድሓኒ የሱስ ክርስቶስ ሃዋርያት እንታይ እዮም ኢሎም እምነት እንደወስኸና ሃበና እንዶታ እምነት እዮም ኢሎም ንሕና ድማ ንፅልዮም ፀሎት እግዚኣብሔር ኣምላኽ ገፅካ ንኸይርኢ ሓጢኣተይ ይሽፍነኒኣሎ እምነተይ ጎደሎ ኮይኑ ኣብ ሰማይ ትነብር ኣቦና እንዳበልኩኻ ኣቦትነትካ ከይርስዕ እዚ ዓለም እዚ ረብሓታቱ ከይወስደኒ እግዚኣብሔር ኣምላኽ እምነትካ ወስኸኒ ሓንቶይ ዘለዓለና ግብፃውያን ድንግል ማርያም ትግለፀሎም እያ ሽርካ ኣብዛ ፍልስታ ዝኾነ ትዝርጋሕ ኢ ከምዚ ላ ከምዚ ቦታ ተገሊፃ ዝብል እዚ ቤት እዚ ከይሓደረት እ ተመፂና ማለት እዩ ሓዲራ እያ ብለለይቲ እያ ትግለፅ ሓዲራ እምነት ጎደሎ ስለ ዝኮና ግና ይረኣና እያ ስትል ክሳብ ሕጂ እዚ ቦታ እዚ እምነትና ስለ ዘጉለልና ግን ክንሪአ ኣይተካለና እግዚኣብሔር ኣምላኽ እምነትና ሙሉእ ዘይጉድል ይግበረልና። ስለዚ ትኽኢልና ናብቲ ናይ ኣብ ሰማይ ትነብር ኣቦና ምስ ትርጓሚኡን ምስ ህወትና ብዝኸይድ ነገርን እንዳማሳሰልና ክንከይድ ኢና። ስለ ሓሙሽተ ነገር እዩ ስለ ፀሎት፣ ስለ እምነት፣ ስለ ፍቕሪ እንዳበለ ስለዝኸይድ ነዚ ነገር ወይ ድማ መፅሓፍ ሙሉእ እዩ እቲ ትርጓሚ ኣብነ ዘበሰማያ ብሕፅር ዝበለ ግን እታ ኣብነ ዘበሰማያ ዘላ ዝርዝር ዳበልና ክንከይድ ኢና። እግዚኣብሔር ኣምላኽ ናብ ሓሳባት ዝወስደና ዘሎ መንፈስ እልየልና ናብ ቅድስና ዝወስድ ቅዱሳን መላእኽቲ ይስደደልና። ኣብ ሰማይ ትነብር ኣቦና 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 ትብል ብቓል ቃላ ክንሕዛ ከለና ናይ ምድሪ ቦ ኣለና ትርጓሚ ግለፅ እንከሎ ስለ ሸውዓተ ቦታት እዮም ዝግለፅ ግን ብሕፅር ዝበለ ሓደ ብስጋ ዝወልደና ኣቦ ኣለና፣ ካልኣይ ኣባት ነፍስና ኣለና፣ ሳልሳይ ኣባሊገር እናሊገ ኣባሊገር ባህሉ ኣለዎና፣ ራብዓይ መምህርና ኣብ ቤት ትምህርቲ ናይ ዓለማዊ ትምህርቲ ዝምህረና መምህርና ኣቦና እዩ፣ ኣብ መንፈሳዊ ዝምህረና ክፍሊ መዝሙር ኣሎ፣ ክፍሊ ስብከት ኣሎ፣ ክፍሊ ስነ ፅሑፍ ኣሎ፣ ኣብኡ ዝምህረና ኣቦና እዩ። ነዚ ኣቦ ዝበሃል ኣሎ። ብፍሉይ ግን ብፍሉይ ናይ ፍቕሪ ናይ ልውሃት ናይ ህያውነት ናይ ርህራሄ ኣቦ ዝኾነ እግዚኣብሔር ኣምላኽ እንታይ ክንብሎ ዩ ኣፍቂድና? ኣቦና ኣብ ሰማይ ትነብር ኣቦና ኣብ መሬት ደይኮነ ከማና ጠሚና ኣብልዐኒ ጠሚና ኣስቴና ዓሪቕና ክደነና ደኺምና ካብ ድኻምና ይዕርፈና እናበልና እንልምኖ ናይ ምድሪ ኣቦ ደይኮነ ዘይተሓልፍ መንግስቲ ከም ዘለትናዎ ዓብይ ተስፋ ከም ዘለናዎ እግዚኣብሔር ኣምላኽ እንታይ ዝብል ቅለ ነገር ተዘይሓድገልና ነይሩስ ንሰዶም መመሰልና ንጎሞራ ውን መመሰልና ከም ጎሞራ ምኾንና ዝብሎ ነገር ናይ ሰማይ ኣቋዓሉ ኣቦ ኢልኩም ፀውዕኒ ፍሉይ ፍቕሪ እዚ ኣነት ኣቦ ዓይነት ኣቦ እዚ ኣብነት ናይ ምድራዊ ኣቦና ኣብ ዝበደልና ንእለት እንታይ ገብር ጠፍ ንብልና መረቕርያ ትሕመና ናይ እግዚኣብሔር ኣምላኽቲ ናይ ሰማያት ኣቦ ግን በደል ኣብ ዝበደልናሉ ሰኣን ፍላጥ እዩ ተጋጊ ምልስ ዘበለ ናይ ማለት እዩ ድገሩ በደል ኣብ ዘብዛሕናሉ እስኪ ምልስ ምእንታ ክብል እዩ ብንእሽተይ ነገራ ገይሩ ዕር ብለና ከምዚ ዓይነት ኣቦ ኣብያ ኣሉ። ከምቲ ካልኦት ናይ ትካላት እምነታት ኣቦ ኣለና ኣምላኽ ኣለና ኢሎም ዝፅውዕዎ ዓይነት ኣቦ ዘይኮነ ለሚንካዮ ዝሰምዕ ፀዊሕካዮ ኦሆይ ዝብል እግዚኣብሔር ኣምላኽ እዩ ዘለና። ኣብ ሰማይ ዝነብር እዚ ኣብ ሰማይ ዝነብር እንብሎ እውን ኣብ ምድሪ ጥራይ ዘይኮነ ሂወትና ናይ ሰማይ እውን ሂወት ከም ዘለና ንኽረጋግፀልና እዩ። ብዙሕ ዘጨንቕና ነገር ኣሎ እንታይ ዝብል ኣሎ ኖ ጥሩምባ ምስተነፍሐ ኣቱም ዜና ኣቦይ ሓጣን ዝኾንኩም ብፀጋሚ ኪሉ ኣቱም ናይ ኣቦይ ብርኻት ድማ ብየማኒ እንታይ ንጭንቆ ነገር ኣሎ ምሽ ብና ኢና ሰፈር ንኸው ብፀጋሚ ኣነስ በቃ በዚ ኩሉ ሓጢአት ብፀጋሚ በቃ ዝኮ
ዝብል ዘጨነቕና ነገራት ኣሎ። እግዚኣብሔር ኣምላኽ ግን ፈቃድ ኣቦ ብምዃኑ ናይ ሰማይ ኣቦ ኢልኩም ፀውዕኒ ብየማን ከም ዘስፍረና ሓንቲ ወይ ገለ ነገር ተዘይገድፈልና ብዓብ እዩ። እታ ንፅህቲ ዝኾነት ኣደ፣ ፈቃድ ዝኾነት ኣደ፣ ለዋሕ ዝኾነት ኣደ፣ ብርህቲ ድምቕቲ ከም ወርሒ መያዝያ ኒሳን ድምቕቲ ዝኾነት ኣደ 24 ሰዓት ወደይ መሓረም እንዶ ወደይ ይቕረበለሎም እንዶ እናበለት እትልምና ኣደ ዝሃበና ብዓብኡ ኸዓ ብዓብኡ ኸዓ ዝሓደ ዓብይ ዝኾነ ነገር ድማ በዕሉ እግዚኣብሔር ኣምላኽ ኣብ ሰማይ ትነብር ኣቦና ኢልና ክንፅውዖ ፍቓድ ሂብና ማለት እዩ። እዚ ኣብ ሰማይ ትነብር ኣቦና ዝብል ከዓ ብናይ ክብሪ ክግለፅ ከሎ ናይ እግዚኣብሔር ክብሪ ንልዕልና ኣብ ሰማይ ሰማይ ከም ንሪኦስ ከምዚ ኢልና ይኮናን ሰማይ ትምት ልዕል ኢና ንብል ኣብ ላዕሊ ዝነብር ማንም ዝወዳደሩ እዚ ይብል ኢኔጎ ኣልፋ ዶ ኤሜጋ ኣነን ቀዳማይን ዳሕራይን ቋንቋ ግሪክ እዚ ኣነን ቀዳማይን ዳሕራይን ብዝብሎ እግዚኣብሔር ኣምላኽ ስለ ዝኾነ ኣብ ሰማይ ትነብር ኣቦና ንብል ስምካ ይቀደስ ኣብ ካልኣይ ስደና ሰማይ ትነብር ኣቦና የለና ፍቕሪ ናይ ኣቦ ተረዲእና ኣሎ ሕጂ ፀሎት ክንገብር ከለና ያስፍንትና ካልኣይ ስምካ ይቀደስ እንብሎ እግዚኣብሔር ኣምላኽ ናይ ክብሪ ዋና በዓሉ ቅድሚ ዝኾነ ፀሎትና ንገብሮ ላብ ግዜ ፀሎት እቱ ኢልና ዲና እግዚኣብሔር ከምዝደለ ከምዝደሊ ኣለኹ ከምዚ ካብ ሂወትካ ከምዝደሎ ዲና ንብሎ እግዚኣብሔር ኣምላኹ መጀመርታ ከነመስግን ከምዝግበአና በዚ መኺረና ኣሎ። ስምካ ይቀደስ ስም ክንብል ከለና ሓደ ውልቂ ዛለት ስምካ ክብል እንከሎ ግን እግዚኣብሔር ኣምላኽ ኣብ ሰማይ ብዙሕ ማሕደር ኣዳሪኻ ናትካ ውሉድ ክትገብረና ስለዝፈትኻ ስምካ ይቀደስ ኢልና ነመስግኖ ማለት እዩ። ብሳልሳይ መንግስትኻ ትምፃእ። እዚ መንግስትኻ ትምፃእ ዝብል ነገር እግዚኣብሔር ኣምላኽ ውሉድካ ኢና እዛ ሓደ ዝበሎ ቅዱስ ቁርባን ይወስድ ነይሩ ሞ ናብ ሲኦል ደርዮ ሓጢኣት ብጣዕሚ ክፉ እዩ ነይሩ ኣይናሳሓን ጥራይ እንታይ ይገብር ከይዱ ናብ ቅዱስ ቁርባን ወስድ ከይዱ ናብ ቅዱስ ቁርባን ወስድ ከይዱ ከዓ ሸዓ ክፍእቲ ነገር ሰዓ ሰር ብድሕሪኡ ንሲኦል ተደርብ ድሓ እግዚኣብሔር ኣምላኽ ደይ ስጋኻ ንደምካ ኒኻ ሲኦል ትብቲ ዘለካ በር ሕድእቲ ኸዓኻ ደይ ምስጋኻ ንምስደምካ ኒኮፍ ኢለ ዘለኹ ነዚ ነገር ዝመስበለ ደመይ ዝሰቲ ስጋ ይወን ዝበልዕ ናይ ዘለኣለም ሂወት ኣለዉ ትብል ቃል ኪዳን ምእንታን ክትፍፀም ካብ ሲኦል ውትት ኣቢሉ ናብ ገነት እግዚኣብሔር ኣምላኽ ከም ዝገብር ኣምላኽ እዩ ዘለ ፈቃር ዝኾነ ኣምላኽ ኣብ መንግስትኻ ወራሲ ንክኸውን ኣብ ቅዕኒ ፀሎት እግዚኣብሔር ዝሃበና ማዕርኽ እንደይ ምቁር ምዃኑ ነሰበሎ ዘለና ወላስ ኣብ ሓደ ሓደ ነታ ኣብነ ዘበሰማያት ኣባህላት ብሰንቲ ከይከኣልና ሲል ውዳሴ ማርያም እንደ ክደግም እንዳበልኩም ምድጋማ እንዳኣብየትኒ ዳዊት ክደግም እንዳበልኩም ምድጋሙ እንዳኣብየኒ ኣርጋኑ ከበፅሑ እንዳ ሰይፈ ስላሴ ነዚ ነገር እዚ ብምሽምዳድ ክንበፅሑ ንደሊ ኣይኮነ እግዚኣብሔር ዝሃበና ኣስተማቕርና ድማ ንከይድገም ኣይኮነን ክንደግመ ኣለና ነዚ ፀሎታት ብምሉእ ናይ መፅሓፍ ፀሎታት ግን እታ ፀሎት እንብላ ግን ዓባይ ዝኾነ ዝሃበና እግዚኣብሔር ኣምላኽ ካልእ መንግስትኻ ትምፃእ ማለት እስኻ ኣብ ማእኸልና ንገስ ኣብ ልብና ንገስ ንሆ ማዕፆ ኳሓኳሓ የብል ኣለኹ ኣበኳ ድምፀይ ሰሚዑ እውን ተኸፈተኒ ኣነብኡ ከኣቴ ኣብ ቤቱ ከኣቴ ምስኡ ክድረ ምስኡ ክነብረ እግዚኣብሔር ኣምላኽ ማዕርኽ እንደይ ምቁር ምዃኑ ዝብል ቃላት እዚ ኣይተስበስማ በሰማይ ልብነ በእንተ ስም ገዝናነ ወረሰና
ለዋን ኢየሱስ ክርስቶስ ዝነ ወአምላክነ